كما لهم كما يتقنيو كبرات فتواتن تختاتلتي شدن رياكتس وان نمنا لهم عن مدب انكو عبد خان مصاخم كبلوكم يدلي ولا حنتي اديت زي تغبرو لايف ينزلنا مالتيو ناب لايف مدبنا انكو عبد السلام مصاخم نز channel زي حدش نحرد اخوينكم سبسكرايب كتغبرو نبرات نحرد اخوينكم جن قبل عن تزلو رئيس غدات اقدم بلا كنغركم ادل مالتيو بريزيدنت إرترا كابتن مالي جميرو كساب زحج ساعات قدام مينستر دكتور أبي أحمد أبيت مرتو وكلت حزبي إثيوبيا مستقرين إرتران زلو خونتات العلوم مستزاربو مزيد تتحيزو بزحات زعباتات تلعيلو مالو يوم بو ملكيتهم منفر بينا كيروس أسفان أبت زعبا ودبع سبزهابو حسب أم حبراو ميديا زراراب خوينو بزحاتون كومنتر إيتو زهابو ليو نزو قداي دما إرترا بمنستر زيان حلافي معنا قبر مسكالن بامباسادر سوفيان أبيلا ملسي هيباتو للا مالتيو بوزحاتون نزي زربازي إن تقاولوا يركبوا مالت كم بعد ميرون تخلى سنبت أبد كوداي عسب إثيوبيا كوهبا زلو بزحيت كم كم زلوا وزت زبل نجارات إن العلو مالتيو لتنال يوحنس جبر مسكال أبد فتاو تكشو زهاب حسب بزعب إيرتران إثيوبيانون وصل نت وزبهال بتصمم أقرب بيلنا لكم لنا مالتيو كابتن نايلو مع أنت جبروا رئيس قدياتهم بريزيدنت إيرترا سياسة فوركي مسحالة في السامة بزعل الزبل حدا زيناون أكال زي حستونا كوينيو وعيلو زلو مالتيو ስለዚህ ነዞም ኩሎም መደባት እዚኣቶም እንድሕር ዳ ንስኻትኩም ክትከታተልዎም ደሊኹም ካብ መወዳእታ ካብ መጀመርታ ጀሚሩ ክሳብ መወዳእታ እዞም መደባት እንታይ ከም ዝመስሉ ክትሰምዑዎም እንድሕር ዳ ደሊኹም ላይክ ሳብስክራይብ እንዳግበርኩም ነዚ ቻናል ማለት እዩ ናብ ካልኦት ከተባፅሑ ብኽብሪ ዝዕድመኩም እንድሕር ዳ ነባራት ኮይንኩም ኣብ ቻናል ብዙሓት ሃነፅቲ ርእይቶታት ዝፅሕፉ ላይ ኣሕዋት ኣለው ከምኣቶም ክትኮኑ ብጣዕሚ እዩ ደስ ዝብለኒ ማለት እዩ لولا سولومون أبتي نايت مال زنبر رئيتو كابتم أزيوم تقمتي زخون تحسوتات زغربو إرتراويان يوتيوبرات حانتي دكتور شارونيا زبل رئيتو جليس الله مالتيو يس اوف كورس دكتور شارون من كم دكتور شارون إلى الله مالتيو نابت زقصل نايلو معانت فيديو حيزوكم كسجر انكو عبدحان نابز لايف ستريم مساخوم كلكم يدلي Welcome to Shidden Reacts 1. ويل سيد اند ويل دان نامنا لو معنت مدب قس እንዳበልና ማለትዩ ንስኻትኩምን ሜሴጅ እንዳጻሐፍኩም ኤኒዌይስ ላይቭ የዘለኹም ማለትዩ ንመብዛሕትኩም ዘይተረደኩም ኣነ ብላይቭ ዝርከብ እንድሕር ዳ ትሰምዑን ለኹም ኮይንኩም ከኣ ማለትዩ ኣዝዮም ደስ ዝብሉ ትሕዝቶታት ዘቕርበልኩም ዝርከብ ዘለኹ ኣብ ላይቭ ስለ ዘለኹ ሜሴጅኩም እንድሕር ዳ ጽሒፍኩም ወይ ከኣ ኣብ ዩቲዩብ ቻት እንድሕር ዳ ጽሒፍኩም ኣሽዑ ክሪኤኩም ሻውት ኣውት ገብረ ማለትዩ ስለዚ ዝደለኹም ሓሳብ دانصبارقكم نغره منገድና ከዓ ናይሎም አንተ ቪዲዮ ሪአክት እንዳገበርና ክንቀጽሊና ማለትዩ እዚ ሽደን ሪአክት ስዋኒዩ እንኳ ብድሓን መጻኹም ደጊመ አን እግዚአብሔር ይመስገን ሰላም አለኹ ሰላም ይኹም ሓቀይ ንቀጽል እስከ Welcome to Shidden Reacts 1. እሞ በተቀዳማይ ቪዲዮ ኢና ክንጀምር ተቀዳማይ ቪዲዮና ነዚ እንዲዝመስል ጉዳይ ኣወል ስዒድ ማለትዩ جناسك حصور فنتيسنا المدو لومي كن الزاربينا علم نداديا زربان ناخو نبزخدو لزلو موت حساوي حقنيا خوين بزخبرو لزلو وان نحنا نلمدو اب علم نخن بعلنين ماو هوچمين كاسترو مانديلا وزتزا مسلو سوراويان مرحتن حسبتن بزح مصحفت تدريس لهم تنبيب لهم بريزيدنت هاغري بريزيدنتي سياس افوركي كم اتوم زي تصحفلون زي تزربلون دا خوينم كابا هاغورون هزبون حليفو هزب أفريقيا سلام فتحن معرنتن كركب بخلص حسابن قبرن زستمهاره مهوران أمباباين تنتانن تنباين لبام مستوع كبور بريزيدنت هاغري حراي حجي يابتا زرأخما فيديو إنا رياكت كنقبر هايلاي موصيل يلو مالتيو رئيتو خاب زهابني ويكانا ميسيج ود هايله دمري الكالخا مالتيو انكو عبدحان مصخا ود هايله انويس بزحات علالاتنا كنا العلبتنا لو معنت فيديو اوف كورس كم تسمعوا زلكم يو اول سعيديو مجمريا نتزربا مسيسو زلو يكا جميرو زلو اسكا حصور كنسبر كنجمرو خا مالتيو كنبل دمو نغرا اولو كنجمرو دو نغرا اولو زعينتا زربا كن سدو نولنا احنا خا مالتيو يحصر بيلنا انويس ابتو غداي نايلو معنتي توهيبو زلو ريتو زبلنا زلو اول سعيد ناتي مرحكو
ክዛረብ ዘይደለየ እምበር ናይ ዓለም መራሒ እዩ ብስሩውን ናይ ኣፍሪቃ እምበር ንዓደ ይኮነን ከም በዓል ኔልሰን ማንዴላ ከምቶም ካልኦቶም ይዘቕምጦ ዘሎ ናይ ነፃነት ተቃለስቲ 27 ዓመት ዝተኣሰሩ ገለ ማለት እዩ ኣነ እኳ ጋኒንዎ እየ ዝብል ማለት ምግና እንተዘይህልዎስ ክሳብ ክንድዚ ዝኣክል ክኾና ይግብኦን እዩ ሰብኣይ ሶት ነገር እንዳዓቀና ማለት ናይ ሰብ ውዕለትኡ ክትህቦ ትኽእል ኢኻ ግን 27 ዓመት ተኣሲሩ ድዩ ነፃነት ኣምፅኡ 27 ዓመት ንሰባት ኣሲርዎም ኣሎ 30 ዓመት ገለመለ ማለት እዩ ንሰባት ኣሲሩ ዘሳቆ ዘሎ ሰብኣይ ክቡር ፕሬዚደንተይ ክዛረብ ስለ ዘደለየ እምበር ክዛረብ ተዝደል ነይሩ እኮ ከምዚ ይኸውን ነይሩ ገለገለ ዝብሉ ህልወሳታት ኣለዎ እዮም ናይ ኣወል ስዕዲ ህልወሳታት እዮም ባይዘወይ ግን መብዛሕትኡ ሰብ ተሓቂ ነገር ክትንገሮ ከላ ኣይትምችሆን እያ ኣብቲ ጉዳይ እዚ ኣነ ጽቡቕ ኣይሰርሐን ኣይብልን ዝሰርሖም ጽቡቓት ኣለዎ ማለት እዩ ኣብ ዕድመ ንእስነት ተቃሊሱ ንህዝቡ ጽቡቕ ዓዲ ትበሃል ረኪብዎም ብዛዕባ ዓዲ ኣዋጊዖም ብዛዕባ ዓዲ ዘትዮም ብዙሓት ምሁራት ወፂኦም በዓል ትግራይ ኢትዮጵያ እንታይ ኣለዎ ሎም ትርእይዎን ዘለኹም በቲ ሽዑ ግዜ ኣዝየን ብጣዕሚ ኣብ ዝለዓለ ደረጃ ዝርከባ ካብ ዝነበረ ዓድታት ሓንቲ እያ ነይራ ማለት እዩ ስለዚ እንድሓር ይመሊስዋ ተሳሓይቱ እንድሓር መሊስዋ ኣሎ እቲ ስሕተት ከዓ ናቱን እዩ ቅድመ ግምት ማለት እዩ ቀፂሉ ከዓ ናይቶም ናትና እውን ማለት እዩ ንሳቶም እውን ንዕኡ ወይ ከዓ ምስኡ ንዘይ መስምዕማዕ ዝገብርዎ ዝነበሩ ምትልላኽ ከም ዘለዎ ኮይኑ ማለት እዩ ሶ ፀገም ካብዚ እዩ ዝጅምር ክብለካ ይደሊ ብዝኾነ ኣወሊኖ ማለት እዩ ቀፂልና ደስ ዝብል ምሸት ምስ መምህር ውፉ እዩ ማለት ከምዚ ትርእይዎ ዘለኹም ሲ ሰብ ብጣዕሚ እዩ እንታይ ዝበሃል ኮይኑ ዘሎ ፍሉይ ኮይኑ ዘሎ እሺ እንታይ ይዛረብ ዘሎ ሕጂ ንሱ ዝዛረቦ ዘሎ ማለት ከምዚ ዓይነት እንታይ ዝበሃል ትንተና ገለ ንሃበስ እዞም ቆልዑ ከዓ ትርእይዎም ዘለኹም ማለት ተመሲጡ ከም ኩዕሶ እዩ ዝከታተላ ዘሎ ከምዚኣ ኢሉ ንውሽጢ ከኣቲሉ ማለት እዩ ብጣዕሚ ኣዝዮም ካብ ዝገርሙ ነገር እዩ ማለት እዩ ላቭ ኤንድ ፒስ ዌልካም ኣወል ሓሳው እንድዩ ኢላቶ ማለት እዩ ፍሎሪዳ ሰሎሞን ዌልካም ሽደን ኣወል ማለት ሓደ ፓፓጋሉ ናይቲ ጋኔን ኢሳያስ ኢላቶ ማለት እዩ ሰይ to him ሚላት እንላ ማለት እዩ ኣማኑኤል ሚካኤል ዮሃንስ ማለት እዩ shame on you say to him ሃበይ ክረኽቦ ኣበይ ሙ እየ ክረኽቦ እምበር ክብሎ ነይረ ኤኒዌይስ ግን እንድሕር ዳኣ ረኺበዮ ክብሎ እየ ኣማን ሓወይ ብጣዕሚ መስሓቂ ዝኾነ ነገር ኢኻ ትዛረብ ዘላ ኣማኒ ብዝኾነ ነቲ ሓናፂ ዝኾነ ርእቶኹም ብጣዕሚ እየ ዘመስግን ኩልኹም ርእቶ ትህቡን ኣለኹም ኣዝዩ ብጣዕሚ ደስ በሃሊ እዩ ከምዚ ዓይነት ቆልዑ እውን ንርኢ ኣለና ማለት እዩ ሃይ እንዳተዛረቡ ሽሜርት ከምዚ ናይ ቱርክ ፊልም ለካ በብክፋል በቃ ከምዚ ገሪኦም ሰንበት ዝቅፅል ጽምዶ ከምዚ ኮሜዲ በቃ ሰንበት ጽምዶ ብዓሊተና ብቡሬ ብባድመ ብኣውጋሮ ብገለ ሰጠሚ ዘሎ ትገዝኡ ዘዕነ ካሉስ ጠሚ ዘሎ እቲ ብዕራይ ዝቀተል ካሉስ ጠሚ ዘሎ ኣምጣሉ ዝብላዕ ብዙ ረድኤት ኣምጣሉ هو ኢሳያስ መንግስተይ ከምዚ የጥመኩም ቃል ኣትይሎ ይብለካ ወዲ ሓወበይ ተጋሩ ከዓ ብባፅዕ ገራ መርከብ እቱ ትብል መሲልዎም ጽምዶ ኢሎ መን የማታ ጽምዶ ሕጂ እኽለማይ ደይብላ መርዓ ኮይና ኣታዛሰ ኣይዚያ ማለት እዩ ኣዝያ መስሓቂ እዩ ብጣዕሚ ባይዞ እኽለ ንጽምዶ በቃ ጽቡቕ መግለፂ ረኺቡላ እኽለማይ ዘይብላ መርዓ በቃ ዝብላዕ ዝስተየለን ሲኢልካ ማለት እዩ ኩሒለይ ሰለበለ ትብለላ መርዓ በቃ ጽምዶ ኮይና ትብላዕ እንታይ እያ ዝኾነት ነገር ባምፁ ሕጂ ንጽምዶሲ ከመይ ኢኹም ኣብዚ ዘለኹም ማለት እዩ መብዛሕትኹም እንደግፋዶስ ቀጽል ከም ዘላታ ጽምዶ እኳ ታና ህዝብን ህዝብ እኳ ንድግፋ ኢና እኮ ኣነ ይድግፋ እየ ባይዙ ታና ህዝብን ህዝብ ዳ ቀዲመ 3 ዓመት 4 ዓመት ምልኢት እየ ሰሪሐላ ዘይድግፋ ዘለኹ ታና ሓሶት ዘላታ ሓንቲ ሸፈጥ ታተጻሚድና ኢና ስንቀኹም ዝገይሩ ኣትዩ ዓድኹም ዝገይሩ ኩላዓያ ልችኹም ቢላ ክትመጽያ ገለ ዝበሃል ኣብዚ የለ ማለት እዩ ሃፋን ተስፋን ገለ ዝኾነት ነገር እምበር እታ ናይ ህዝብን ህዝቢ ማዕዘ ከተባኢስና ነርና ኦፍ ኮርስ ተጻሚድና ኢና ንነብር ማለት እዩ ከመይ ትርእይዋ ንስኻትኩም ስዋ ብርዚ ሜት ዘይብላ ዳስ ኮይና ሸም እኮ ይባይ ውርደት እኮ ሃገር ኮንካ ከኣል ጂዲፒ ዘይትፍለጥ ዓለም ባንኪ IMF ሲኢና ያ ዝዓዲ እዚ ኣይ ኖ ዳታ ዝብላብቲ ማፕ ኣሎ ናይ ዓለም ኖ ዳታ ትብልስ ኤርትራ ተያዘል ይደገም እዮም ዝብሉቶም ኤርትራውያን ኣብታ ቪድዮ ዘለታ ሚሊዮን ማዳራሻ መስለኒ ድም ትዝክሩ እንድሕር ኮይንኩም ቅድሙና እዮም ገይሩ ታ ቪድዮ ደሓን ከኢሱ ወዳፎም ጋር ግረም እሺ እዚኣ ታ ቪድዮ እዚኣ ኣላ ኩላኹም ትፈልጥዋ ማለት እዩ ክትዝክርዋ ሲ ታ ቪድዮ እዚኣስ ኣላ እንድያ ትዝክርዋ ዶ ኩልኹም ትዝክርዋ እንድሕር ዳ ኮይንኩም ብደንቢ በትሽዑ ግዜ ፕሮፓጌት ትገብር ነበረት ኣብ ዝተፈላለዩ ሚድያታት ትቐፅል ዝነበረት እያ
شو أنت أيزبل نيرو حجنا عنا أنت بس أنا كو نمنت أيو تسب زوجنا إلى أمبر ذكرهم زلوا شو عتايبل نيرو السبعين شو يسمعوا لنا برن هم قالوا تسعي يسمع عندهم يرون كوينو بعلم يرون قالوا تكمون هذا لكم نعمل نتاوزي موت يخم سي هل غتبوا لنا عنا أنت أين هذه جبرنا بزقود دايزي تسمعون يركم دخوم زين تبهل تلو بعرب صرخهم وكوي بهلن كبهلا يجبوا النري بلن تسمع لتي يسمعون من كافلو عصب يونال يدقموا عندهم كل جزء ألاقي نتانا فيه قم طلع بيلو نعقاد هركاون وخبا أنت زي تخوني راسي تانسوم زغوروا وازنورو تانسوم كم زي أجيروم عشيش زولوا بتشع جزء أنت زي تخوني راسي نحنا راح تنخون نيرناس تاس أجمس هابنا يمخونة النيرة مالت نعنا حجم وصلنا يعني ناخذ زيلا نزارب زل النسبات شعو كم انت بهالتلو انت هيلكم ملسكم تايلكم تزاربكم قليل كام أي ملوس الكاني موزحتهم سبات ريبهم تساقمونا وبيزولو كيروسون يزارب ولا لا كمزي كنريد صنحنا عصب بيكولاسي وخم دو مرحنا إيدوحي الحرم بيكونكو قبل بيك يزارب قال لكم مرحنا قبل قلو نملذي يرتاي لهبون يرو زي أبي مان يتجاكب يقولون يرو سبو قرب افتحا حازان دكتور أبي إساسا سمع كان ذو دقام يمزولون يرو باندير حيزان كيح A few moments later حقي የሌለበት ሀገር ምርጫ የሌለበት ሀገር ህገ መንግስት የሌለበት ሀገር ወጣት የሌለበት ሀገር ተስፋ የሌለበት ሀገር ተለጥፎ ለኢትዮጵያ ተስፋ ሊያመጣ የሚችል ሰው የለም ከማን ነው የሚማረው حجي أبعتها شعو زرعيا مالتيو شعو كمزي قبر كإلنا نزارب نيرنا خم قولعو نشتليات يوم زي أتو ما يروحن قلتا وهايلو خوني لا يفلت أني مالتيو كمزي مرز أزبها لنقر زيو لقوام زبها لنقر زيو لقاله نبالكلنا بانس أرو تناتنا خبابسي زحاشو يو كابز باليمبر بانا وقنون كو زي كل يغلقن بانس أرو خاتناتنا خبابي يحيش وكا عمالتيسي ممرات زبها للو كالي غالي زبها لكوانا قرسالو أبز قداي زي تريو لهم شعوت تزاربكم أنا ما يسمع كات نحيلو تقلبيت أوه هقداي وين بزي تودي እነሱን ዲሞክራሲ እንዳይ መንግስት አይታወቅ ካቢኔ አይታወቅ ፓርቲ አይታወቅ ህገ መንግስት የለ ምርጫ የለ እዛ بتعام سقرب يبايزو ተለጥፎ ስለ ምርጫ መጠየቅ አይገርምም زعزني እዚህ ኻ ናሽናል ኢሪ ኢንትረስት ማለት እዩ ዝሃቦ ማለት እዩ ካብኡ ዝመፀ እዩ ብዛዕባ ጉዳይ ኤርትራ ዘሎ ኣመልኪቱ ዝተዘረበ እዩ ንሕና ክንዛረብ ወይ ከዓ ኩሉ ግዜ ዘይረብሕ ዘረባ ክንዛረብ ኣይንውዕልና ግን ንዓድና ክንከላኸልን ንዓድና ካብዚ ሓደ ሓደ ናይ ምድንጋር ዘረባታት ክንሕሳ ንዓድና ንኽእል ኢና ንዕኡ ከዓ ተዳሊና ኣለና እያ ትብል ማለት እዩ ኣምባሳደር ሶፊያ ተስፋ ማርያም ዝፀሓፈቶ እዩ እዚ ከዓ ካብቲ ዝረኸብክዎ ማለት እዩ ካብ ፅሑፍ እዚ ዘምፃናዮ እዩ ወይ ከዓ ካብ ፅሑፍ ዝረኸብክዎ እዩ ናብ ጎይታ ጅሚሮን ሒዞኩም ክሰግር እዚ ሓድሽ ተልመደን ቆልዓ አቢ አሕመድ ዝገበሮ ነገር እንተሎ ናይ ዋንነት ሕቶ እምበር ናይ ተጠቃምነት ሕቶ ኣየቕርበን ናይ ተጠቃምነት ሕቶ ግን ህዝቢ ኢትዮጵያ ብዓሰብ ክረብሕ ዓሰብ ክጥቀም ሕጋዊ ጥራሕ ዘይኮነሲ ብሕልናውን ይግብኦ እዩ ናይ ተጠቃምነት ግን ንሕና ኢና ግን ንውስን ኣቀድማ ቢልካ ቀይሕ ባህሪ ኢንተርናሽናል ዋተር ኢልካ ነበርካ ንእሽተይ ክፋል ክንዲዚኣት ህልዎ ትኸውን ኢንተርናሽናል ዋተር ሬድሲ ግን ኢንተርናሽናል ዋተር ኣይኮነን ኩለን ሃገራት ነናተን መብትን ብፅሒትን ኣለዎ ንኣብነት ፓሲፊክ ኦሽያን እንድሕር ወሲድካ ኢንተርናሽናል ዋተር እዩ ዩ ከን ፊሽ ኣብኡ ኸይድካ ዓሳ ክትገፍፍ ትኽእል መፅናዕቲ ከተካይድ ትኽእል ቢኮዝ ኖ ካንትሪ ነቲ ቦታቲ ኦውን ኣይትገብሮን ዝኾነ ኦውን ትገብሮ ሃገር የላ ሶ ሬድሲ ግን سعود عرب إيجيبت السودان إيرترا نناتن واننت اللون سلازي it's not international water but ناينرس وقف هاجر نناتا بتسعيت اللوا سلازي نحنا نيتوبيا خا نعنا ترات بزيكون من قدي قطبا هاجرهم كتعبي نقطبا بزتعما من قدي بحر غتقام اللوادو هو نربح إيتوبيا تراح زيكون انكلاين عنا نحنا ونكو إيتوبياويان سدتنياتات كوينوم ننحدهم تبتاتينوم صباح نقو خف نتفسيسو منا خم سدتنياتات تراح نعنا سقاتي سلازي نحنا ندل زلناس إثيوبيا ستيبل كتكون ناتنا ربحي ستيبل زخونت إثيوبيا ግን نعنا ترت كم زي تخون ناي مغبار قديتا خالنا يشاب حرج سلازي نعنا كم زي تسقنا كنفرح تفررح نعد تكون اين دلنينا زبل رئيتو ወይ ከዓ ሓሳቢዩ ገሊጹ ዘሎ ማለት እዩ ንሱ ኤኒዌይስ ብጣዕሚ
ዝገርም ርእቶታት እዩ ዘሎ ማለት እዩ ዝመፀኒ ዘሎ ርእቶ ብጣዕሚ ደስ ዝብል እዩ ካብቶም ዘሪኤኩም ነገራት ከዓ ብጣዕሚ ፍልይ ዝበሉ ሓወይ ማለት እዩ ሓደ ርእቶ ይፅሕፈል ኣሎ ንሱ ከዓ እንታይ ዝብል ሽደን ሓወይ ንስኻ ንፉዕ መንእሰይ ኢኻ ንሓቃዊ ሰላም ቀደም ሒዝካ ትዝምር ምንባርካ ንፈልጥ ኢና ኢላትኒ ዝሓፍተይ ሰላም ተወልደ መድህን ማለት እዩ ኣማኑኤል እውን ተመሳሳሊ ዲስ ቦይ ሂዝ ማይንድ ኢዝ ኮራፕትድ ኢልና ኣሎ ማለት እዩ ንሜሮን ማለት እዩ ሜሮን ልኽባጥ ኢሎሞ ዘለዉ ስለዚ ብዙሓት ሓሳባቶም ኣብቲ ናይ ቻት ቦክስ ይገልጹ ኣለዎ ምሽ ከምኣቶም ክትገልጹ ትኽእሉ ኢኹም ማለት እዩ ኣብ ናይቲ ማለ ዝነበረ እውን ከምኡ እናገለጽኩም ዶክተር ሻሮን ኢልኩም መልሲ ትህቡን ኣለኹም ይሰምዓኩም ከኣለኹ ማለት እዩ በጣም አዚው ዝገርም እዩ ንቀጽል እስኪ ናብ ናይ ኢትዮ ፎረም ተንተና ምላሽ ደግሞ የብልጽግና ፓርቲ ባለስልጣናትና አገልጋዮቻቸው ሁለት ምላስነታቸው እንደቀጠለ ነው ሲል ይጀምራል። በዚህ ሳምንት ብቻ የብልጽግናው መንግስት ቀጠናዊ ሰላምና መረጋጋት ላይ እንደሚመክር ገልጾ የጣና ፎረምን አዘጋጅቶ ነበር። ነገር ግን በተመሳሳይ መንፈስ የጦር አዛዡና ሌሎችም ከፍተኛው የጦር መኮንኖች በኤርትራ ላይ ያላቸውን የጦርነት አጀንዳ በግልጽ ሲናገሩ ሰንብተዋል ይላል። አስከትሎ ደግሞም የብልጽግና ሰዎች ሀገሪቱን ከቀይ ባህር ጋር ማለትም እንደ ምጽዋ አሰብና ታጁራ ያሉ ወደቦች ጋር የሚያገናኝ የባቡር ትራንስፖርት ፕሮጀክትን በ1.58 ቢሊዮን ዶላር ይጀምራል በሚል ምንም መሰረት የሌለው የህልም ፕሮጀክቶቻቸውን ሲያወጁ ሰንብተዋል ሲልም ይቀጥላል። ኤርትራ ይህንን ብላ ሳይሉት ከወጡ አርጉልኝ ያለ በሚል ተወስዷለች ይላል ምላሹ። ኢንዌይስ ኣብቲ ዝረአኹሞ ትንተና ናይ ኢትዮ ፎረም ከዓ ብተመሳሳሊ ማለት እዩ ዝዕልሎ ዘሎ ጉዳይ ነቲ መልሲ እዩ ትማሉን ሰሪሕሉ ነይረ ቪድዮ ሎማዓንቲ እውን ይሰርሓል ኣለኹ ንሱ ማንታ መልሓስ ኮይኖም እዮም ኢሎም ዝወቕሱ ዘለዉ ዝኸሱ ዘለዉ ብስሩ እውን ከ መን ዓርኪ መርዓት ምስ በለክን ትኩሓላ ዝዓይነቱ ንምንታይ ከዮም ንኸምዚ ዓይነት ትሕተ ቅርፂ ምድላዋት ዝገብሩ ዘለዉ ዝብል መልሲ እዮም መሊሶም ማለት እዩ እዚ ዜና እዩ ካብቲ ተፃሓፈ ዝተወሰደ እዩ መለሰት በለት ጸሓፈት እናበልና ኢና ሓሳብና ሎማዓን ንገልጽ ዘለና ማለት እዩ ከም ዘላታ እንደወረደ ኢሉ ማለት ከም ዘላታ ኢና ነውርዳ ዘለና እምበር ሞዲፋይ ንገብሮ ወይ ከዓ ንሕና ዲሲሽን ንዕርፈሉ ጉዳይ ኣብዚ የለን። የብልጽግና ጤና የጎደሉ አስተሳሰብ በመተማመንና መልካም ግንኙነት መርህ ላይ የተመሰረተ አይደለም የሚለው ይሄው የሻቢያው ማብራሪያም ይህ ደግሞም ቀጠናዊ ሰላምና መረጋጋት ላይ ተጽዕኖን ያስከትላል ሲልም አንስቷል። ኖይስ ናፍቲ ዝቕጽል ዘሎ ናይ ኢሳያስ አለቃ ዘረባ ክንከይድና ማለት እዩ ሓደ ርእቶ ዝጽሕፈለይ ዘሎ ሓወይ ማለት እዩ ላይክ ሃቦ ነዚ ንፉዕ ሃውና ኢሉ ኤፍሬም ካሕሳይ ተመሳሳሊ ላይክ እውን ገይረሎ ዌልካም ኢላትነላ ማለት እዩ ዘቢዕ ዕቁባይ ቴንክ ዩ ብጣዕሚ ይቀኒለይ ንኩልኩም ርእቶ ትህቡ ዘለኹም ኣብ ላይቭ ንዘለኹም ብጣዕሚ ኩልኩም ይከታተለኩም እየ ዘለኹ ጽሕፍዎ ቅድሚ ሕጂ እውን ከምኡ ጽሕፊ ኢኹም መሓሪ ኣርኣያ ሽደን ንፉዕ ኢኻ ግን መርገፂኻ ኣይተፈልጠና ኣሎ ማለት ብዛዕባ ጽምዶ ኢልነሎ ማለት እዩ ሕቶ ናይ ጽምዶ እያ ዘቢዕ ዕቁባይ ቀጽሎ ኣጆኻ ኢላትነላ ማለት እዩ ዘቢበይ ብጣዕሚ ይቀኒለይ ክብረት ያበለይ ንኩልኩም ማለት እዩ መርገፂ ከምዛ ናይ ሓደ ዘላ ሽፍንፍን ገላ ቢለ ክሓልፋ አይደልን እኮ መርገፂ ነጊረኩም የቅድም ሕጀት ሒዘ ማለት እዩ ሰርሓሉ ጽናሕኹ ዝለፋዕ ሁሉ ዝደኸም ኩሉ እዩ ባይዘይ ሶ መርገፂ ሓደ መርገጽ ኣለኒ ማለት እዩ ህዝቢ ትግራይን ህዝቢ ኤርትራን ክልቲኦም ዘይናኣጸሉ ኣሓት ህዝብታት እዮም ሕዋት ህዝብታት እዮም ክጠቃቀሙን ክረባብሑን ክርብሑን ክጥቀሙን ኣለዎም ካብቶም ኮነ ኢሎም ማለት እዩ ነገራት እንዳጻሕተሩ ሽግር እንዳፈጠሩ ንዕኦም መከራ ዘርክብዎም ውድባት ይኹኑ ኣመራርሓታት ይኹኑ ውልቀ ሰባት ከዓ ብሓሳብ እንተነኣሰ ማለት እዩ ክማጎቱን ክካትዑን ክረትዑን ክርትዑን ኣብ ሓሳብ ቀሪቦም ኣብ ጠረጴዛ ቀሪቦም ብዛዕባ ዓዶም ከውግዑ ድፍረት ክህልዎም ክኽእል ኣለዎ ካልኣይ ብክልቲኦም ወገን ዝመጽእ ሃሰያ ስደት ድኽነት ጥሜት ሽግር ዕርቃን ፈቆደ ባሕር እንዳኸድካ ሞት ፈቆደ ስደት ምኻድ ሱኢልካ ምብታን ኣብዘይ ትወጾ ወይ ከዓ ኣብዘይ ይረብሕ ቃልሲ እንዳኣተኻ ንባዕልኻ ምንቋት እዚ ብሙሉ እንዳተቃወምኩ ጸኒሐ እየ ማለት እዩ ሕጂ ዘሎ ከዓ ናይ ጉዳይ ጽምዶ ማለት ናይ ሕጂ ዘሎ ጽምዶ ኣክቹሊ ክንጻመዶም ዝግብአና ሰባት ኣለዉ እዮም ከም በዓል ብርጌድና ሓመዱ ዝኣመሰሉ ካልኦት እውን ኣባላት ብርጌድና ሓመዱ ዘይኮኑ ይኽእሉ ግን ኣተሓሳስቦም ጽቡቕ ዝኾነ ሓሳብ ዘለዎም ኣለዉ ወል ናይ ንበዓል ኣወል ስዒድ ጽምዶ ግን ኣይፍለጥን ባህላይ ኮይ ኣነ በቃ እዚኣ እኮ ንጽርቲ መግለጽቲ እያ ዘላትን ናይ ተለለየትን ናይ ኣወል ስዒድ ጽምዶሲ ናይ ፍርሕ እምበር ናይ ጠቐመን ንኽጠቕመካ እኳስ ኣይኮነትን ናይ ረባሕ እኳስ ንምዃን ብዙሕ ነገር እያ ትጽገም ስለዚ ብዙሕ ነገር ዝጎድላ እያ ንኣብነት ሓቅነት ይጎድላ እዩ
ኣውል ስዒድ ቅድም ኢሉ ሰብ ዘይጋገየለን ክንብል ንኽእል ኢና ግን ቅድም ኢሉ ካሊእ ዳይቨርትድ ዝኾነ አይድያን ሓሳብ ነይርዎ ሕጂ ከዓ ካሊእ ሓሳብ ሒዙ መፅኡ ኣሎ ማለት እዩ ሕዋትና እዮም ተጋሩ ብስሩ በበይ ከንራኸብ መን ከይወልዱና እንታይ ቋንቋ ዶ ቋንቋ ብምዝራብ ተኮይን ደኣ ዓፋርን የመንን ሱዳንን ደየለውን ከምኡ ዓረብኛ ይዛረቡ ገለገለ እንዳበለ እዩ ዝህውቱት ነይሩ ማለት እዩ ስለዚ ኣትሊስት እኳስ ንእሽቱለይ ከምቶም እንድብ ኢሎም መልሓሶም ብዝተወሰነ መጠን እንዳተዛረቡ ብዝተወሰነ መጠን ግን እንድብ ኢሎም ፀንሑ ከምዞም በዓል ወዲ ጣባገል ዓይነት እኳስ ኣይኮነን ብበዓል እዚኦም ኣቢልካ ዝግበር ፅምዶ ፅባሕ እውን ተተገልቢጡ ይግልበጥ እዩ ስለዚ ተሓቀኛ ፅምዶ ንሕና ህዝብና ተፃሚዱ ምዃኑ ፀቢቕና ኢና ንፈልጥ ንረብሓ ተፃሚዱ ምዃኑ ንፈልጥ ኢና ሓደ ዕዳጋ ክህልወና እዩ ሓደ ቤት ትምህርቲ ክህልወና እዩ ሓደ ሕክምና ክህልወና እዩ ሓደ ህዝቢ እዩ ምቅርራብ ጥራሕ ዝወለዶ ዘይኮነስ ዓፅሚ ሕውነት ዓሌት ዘለዎ ህዝቢ እዩ ስለዚ ንሓዋሩ ኣብቲ ዝቕፅል ዘሎ መድረኻት ሲ ሳዕሪሩ ከም ዝወፅእ ምንም ዓይነት ጥርጥር ስለዘየብለ ኣብዚ ዝቕፅል እቲ ሕጂ ዘሎ ፅምዶ ዝነቕፈሉ ነገር ክበዝሕ ይኽእል እዩ ማለት እዩ ኢንዌይስ ብቲ ፅምዶ ገፅ ዝመፀ ንኣብነት ኣብቶም ከባቢታት ዶባት ዘለዉ ናይ ህዝቢ ዝግበሩ ናይ ህዝቢ ንህዝቢ ርክብ ምትዕድዳጋት ገለገለ ኣለዉ ዝተወሰነ መጠን ዝረኣናዮም ንዓቶም ኣነ ከም ዘለዎም ይድግፎም እየ ማለት እዩ ካብኡ ወፃእ ዘለዉ ስኢሎም ናይ ፖለቲካ ሓዘል ዝኾኑ ረብሓ ዘይብሎም ፖለቲካዊ ጥቕሚ እምበር ስርዓቶም ከፅንሑ ደልዮም ዝገበርዎም እምበር እቶም ትክክለኛ ታንጂብል ዝኾኑ ውፅኢት ዘይብሎም ናይ ፅምዶ ክፋላት ግን ዋጋ ከም ዘይብሎም ቀዲመ እየ ዝዛረበሎም ዘለኹ ማለት እዩ እዚኣ መርገፂት እያ ኣብዚኣ ረጊፀ ዘለኹ ማለት እዩ ለዝጎና ኢሳያስ ኣለቃ ክንከዲና ስኮሉ ግን በቃ ከም ሓሓኒካ ረኦም ሕጂ ኣበይ ቀሽ እዞም ናይ ስዊስ ካብ ብድሆ ድኸዱ ልዕሊ ሽወር ሓሊፎም ኣሎ ድገበርዎ ከዓ ወላ ሓንቲ ደየለ ብድሆስ ወላ ሓንቲ እንተይኣም ድብሉ ስርቂ እቲ ገንዘብና ሳበይ ጠፊኡ ፀብፃብ ገበረልና ብግቡኡ ኣበይ በፂሑ ንስርቂ እዮም ዝቃወሙ ዘሎ እዞም ናይ ስዊዝ ብድሆ ለምስኮሉ ግን በቃ ከም ሓሓኒካ ጦርነት ኣይንደልን ንብል ዘለና ምስ ግደፍ ምስ ኢሳያስ እዩ ጦርነት ኣይንደልን ንብል ዘለና ኣብዚ መቐለ ከዓ እኒአው ናይ ባዕሎም ሳምባ ዳርጋ ከም ዘይብሎም ዲክሌር ዝገበሩ ማለት እዩ ክንለዓዓኽ ኢና ቀደም ተለኣኽናዮ ኢሳያስ ከይኣኽለና ድግና ክንለዓዓኽ ኢና ዝብሉ ኢሳያስ ብምልኣኽና ኮነ ኤርትራ ፅቡቅ ይባልና ንሕና እንደገና ንኢሳያስ ክንነቕሎ እናተገበአና ፍርቂ ርእሱ ላፂና ምግዳፍና ኮ ተመሊሱ ዋጋ የኽፊልና ፍርቂ ርእሱ ኮይና ላፂና የመሲና ኣነ ኮ ትኹል ከይደ ፍቶ ናይ መኻላይ ጦርነት ሓረዛ ማይምነ ካብ ዓዲ ኋላ ንምዕራብ ገፅ ዘሎ ምስቶም ገባራት ተራኺበ ተመሊሰ ተዝረኽቦም እውን ደስ ይብለኒ ዝበሉን ይፈልጥ እየ ኪዱ ሳዕ ኣስመራ የግደፍ ኣባሩልና ግን ኣብ ኣኸይት እመፁ ኢሎም ናቶም ገባር እዚኣ ሕጂ ሓሶት ድያስ ሓቂ እያ ከመይ ኢኹም ትብልዋ ኣብዚኣ ዘለኹም ሰማዕቲ ኢኹም ክትፈርድዋ ሒዝያ ዝመፅእ ማለት እዩ ኪዱ ኢሎምና ንግደፍ ኣባረርዎ ግን ኣብ ኣኸይ ትቕመጡ ኢሎምና ይብለሉ ግን ኣብ ኣኸይ ትቕመጡ ተመሊስኩም ንዓድኹም ትኸዱ ግን ኣብታ ወንበር ተቐመጥኩም ሲ ኣባረርዎስ ተባሂልና ነርና ይብለና ኣሎ እዚ ዮሃንስ ገብረ መስቀል ዝበሃል ከመይ ትርእይዋ እዚኣ ትእመን ዶ ይትእመንን ሓሶቱ ዶ ሓቂ እዚኣስ በቃ ናይ ብሓቂ ክነግረኒ ካብታ ውሽጢ እሰምዐ ወይ ከዓ ኢንፎርሜሽን ዘለዎ ሰብ ይደለ ኣለኹ ኣቕምጡ ሓሳብኩም ግለፁ ሓኮኹም እየ ሓኮም ዘይት ዊዝደም እና ዝኾነ ኮይኑ ስለዝደለና ኣይኮነን ከርፍ ሚድያ ስብስብ ክብል ኣሎ ያህል ተናሓስስ ጦርነት ግን ኣይንደልን ዝብል ዝኾነ ኤርታይም እኳ ናይ ሓባር ይሃልወና ዝብልስ የለን ኣብ መሬት ዘሎ እቲ ምሁር ግደፎ ኤርትራ ገበረለ ኤርትራ ትግራይ ብፍላይ ብምሁር ዘይተዓደለ ማሕበረሰብ እዩ ትገባር ናተይ ናብራ ይቕረየና እንዳበለ እዮም ሂሩ ናተይ ናብራ ይቕረኹም እንዳበለ ግርም እዚ ብዛዕባ ዝሓለፈ ኢንተርቪው ዝተገብረ ምስ ተፈታዊ ቶክሾው ወይ ከዓ ሰልጠነ ማለት እዩ ሰልጠነ ሓውና ምስኡ ዝተገብረ ኢንተርቪው ሰሚዕኹም እንዲኹም ሓቂ ይትኾኑ ግን በቃ እቲ ምሁር ኣብ ዓድና ኣይተዓደለን እዩ ዝብሎ ዘሎ ብትምህርቲ ኣይተዓደለን እቲ ምሁር ውሳነ ንምውሳን ኣዝዩ ዝፅገም ተሪር ዝኾነ ውሳነ ዘይውስን እዩ ዝብል ሓሳብ እዩ ገሊፁ ዘሎ እስኪ ናብቶም ርእቶታት ከይደ ከንበበልኩም እንዴ ዘንበበልኩም ርእቶታት ከዓ እኒው ብጣዕሚ ደስ ዝብሉ ማለት እዩ ወዲ ሰንዓፈ ሽደን ሪኣክተስ ናምበር 1 ይልነሎ ማለት እዩ ብጣዕሚ ይቐኒለይ ዮሃንስ እውን
ዘተኣማምን ኣይኮነን ንሱ ንተጋሩ ጀኖሳይድ ክፍጽም ከሎ ተሓባቢሩ እዩ ነይሩ ይብለና ኣሎ ማለት እዩ ትክክል እዚ እውን በደቡብ መጽ ዝነበረ ሰብኣይ መስለን ተጋጊ በደቡብ ትግራይ ቢሉ ዝኣተወና ስለዚ በደቡብ መጸብ ሰሜን እዚኦም ማጥፋእተና እዮም ዘሎ ማለት ፍናን ተኽለሰንበት ሼር ንግበር ብሉ ሪቮሉሽን ይለሎ ፍናን ተኽለሰንበት ሸርሸር ንግበር ይለሎ ማለት እዩ ፍናን ብጣዕሚ ይቀንየለይ ክብረት ይሃበለይ ንኹልኹም ማለት እዩ ንኹልኹም ኣብዚ ዘለኹም ኣዝዮም ብጣዕሚ ዝገርሙ ርእይቶታት ተበልኹም ኣብዚ መጽዋን ከዓ ማለት እዩ ፍሊ ዝበለ ኢንተርቪው ዝገብረሉ መድረክ ክህሉ እዩ ማለት እዩ ኣብኡ ከዓ ሞር በቡል ቀሰብ ኮሚኒኬት ክትገብሩ ትደልዩ ምሳይ ክትካትዑ ትደልዩ ኣብ ዩቲዩብ ሓተኽ ክንበሃላ ንኽኢልና ማለት እዩ እንድሕር ደኣ ክትመፁ ድሌት ኣለኩም ኮይኑ ዌል ሴድ ኤንድ ዌል ዳን you can come we'll talk ኣብዚ ሲ ክንዛራረብ ይደልየ ብዙሓት መናእሰይ ከኣለኹም ይኹም ማለት እዩ ሓሳብኩም ዘለኩም ባህጊ ዘለኩም ድሌት ከውን ዘሎ ከውን ዝግብኦ እዚ ማለት ሚድያ ቅድሚት ዕድል ዝረኸበ ሰብ ዳኣሱ ኢሉ ኣብቲ ጋቢና ይጥቀማሉ ኣሎ እምበር ካብቲ ንሕና ንዛረቦ ዘለና ንላዕሊ ክዛረቡ ዝኽእሉ ኣነ ዳእታ ይዛረብ ኣለኹ ብጣዕሚ ኣዝዮም ሱቕ ኢሎም ኣለዉ ኣነ ከዓ ሱቕ ምባሎም ጽቡቕ ኢለ ይግምትን ንምንታይ መስለኩም እቲ ሱቕ ምባል ነቲ ናይ ዓድና ዝመጽእ ዘሎ ጣጣን ጠንቅን መጋደድ ዳ እምበር መዝሓል ክኸውን ኣይክእልን ዓለም እትጠፍእ በቶም ሕማቅ ዝገብሩ ዘይኮነስ በቶም ሕማቅ እንዳገበሩ ሱቕ ኢሎም ዝርእዎም እዮም ዝበለ ባህላ ምሸሎ ሕማቅ እንዳተገብረ እንዳሃለወ ሱቕ ኢልና ክንርኢ የብልናን ክንነቅፍ ክንወቅስ ክንድግፍ ክነመወግስ ክንሽልም ክንቀጽዕ ግደ ዝተዋሃበና ታራ ብጽሒት ዘለና ናይ ዝወለዶ እዚ ሰብ ሕድር እንድሕር ዳ ኮይና መናእሰይ ኢና ዘለና ማለት ተዘይ ኮይኑ እቲ ሽግርን ተሓሳረ መከራ ናባና እዩ ክድፋእ ወይ ከዓ ክከዓቦ ማለት እዩ ሶ እዚ ከይከውንና ቀዲምና ክንፅዕር ዘለና ወዲ መለይ ፀረ ኸዳዓት ላይክ ግበሩሉ ይብል ኣሎ ደቂ መለይ ማለት እዩ ብዙሓት እዮም ዘለዉ ኤንዌይ ሰዓብቲ ማለት እዩ ደቂ መለይ ዌልካም ብጣዕሚ ኩሉ ግዜ ኣብዚ መደብ ከም ትመፁ ከዓ ርግፀኛ እየ ክንቅፅልና ታዜና እዚኣ እያ ኢሳያስ አፈወርቂ ምስ ዓለዋይ ጉጅለ ሚኒስትር ሃገራዊ ዝምድናታት ደቡብ አፍሪካ ተራኺቡ ፕሬዚዳንት ኢሳያስ ሎሚ ንጋብ ዓዲ ካሎም ምስ ወይዘሮ ኣናታን ዲሞራካ ምክትል ሚኒስትር ሃገራዊ ዝምድና ምትሕጋዝ ደቡብ አፍሪካ ኣብ ፖለቲካዊ ዲፕሎማሲያዊ ልምዓታዊ ጉዳያት ከምኡውን ኣብ ሞጎ ክልቴን ሃገራት ዝምድና ምሕዝነት ምትሕብባር ንምድልዳል ዘተ ከም ዘካየዱ ሚኒስትር ዜናት ሃገር ሓቢሩ ኤንዌይስ ናይ ሎማዓንቲ ቪድዮ ዝዝረኣኹሞ ይመስል ማለት እዩ ሓፃር ጽብቕቲ ዝኾነት ሪኣክሽን ገይረልኩም ኣለኹ ንስኻትኩም ከዓ ኣብዚ ሪኣክሽን እዚ ነግረ መንገድኩም ማለት እዩ ምሳይ ሓቢርኩም ዳርጋ ሪኣክት እንዳገበርኩም እዩ ርእይቶታት ከመይ ረኺብኩሞም ኣብ መወዳእታ ናታትኩም ሓሳብ ከመይ ረኺብኩሞ ወይ ከዓ ክትሓቱኒ እትደልዩ ሕቶታት እንድሕር ዳ ኣሎ ኮይኑ ፀሓፉ ሓሳብኩም ግለፁ ኣነ እውን ይሰምዓኩም ስለ ዘለኹ ማለት እዩ ሓሳብኩም ክትገልፁ ለየ ኣብዚ ናይ ላይቭ ቻት ዘሎ ቦታ ከዓ ቶፕ ፋንስ ክትኮኑ ኣለኩም ማለት እዩ ሓሳብኩም ክትገልፁ ኣለኩም ወይ ከዓ ርእይቶኩም ክትገልፁ ኣለኩም ብስሩውን ጽቡቕ ዝበለ ርእይቶ ጥራሕ ዘይኮነስ ጽቡቕ ዝበለ ጊፍት እውን ክትገድፉ ላይ ክትክእሉ ኣለኩም ኣዝዮም ደስ ዝብሉ ኮሜንታት ስለ ትጽሕፉ ጊፍት ከዓ መሃብ ይከኣል ሱፐር ቴንክስ ማለት እዩ ዶላር ብዶላር ከይትገብሩና ለማዓንቲ ንእግረ መንገድና ድሕረ ደጊም ግን ኣብ ዝመፅእ እንታይ ዝበሃል ማለት እዩ ናይ ላይቭ ሴሽን ወይ ከዓ መድረኻት ጽቡቕ መደብ ኢልነሎ ማለት እዩ ወዲ መለይ ፀረ ኸዳዓት ግርም ይቐኒልና ላቭ ኤንድ ፒስ ጽቡቕ መርገፂ እዩ ኢላቶላ ትናተይ መርገፂ ማለት ፈትያቶላ አማኑኤል ሚካኤል ዮሐንስ አማን your stand is very clear it is for peace only even though it is not told ማለት እዩ ዋላ ይዘረብ ንሰላም ምዃኑ እዩ ተሓሳቢ ኢልነሎ ማለት እዩ መሰረት ጆን ሽደምብሮ ሻዕብያ ሕወሓት ክጠፍኡ ዘለዎም ኢላትነላ ማለት እዩ እልም ይወል ኣኺ እዚኣቶም እዮም በቃ ነቲ ዓዲ ረቢሾማ ዘለዉ ሓሚሶማ ዘለዉ ቶም ዩቲዩብ ሰላም ትግራዋይ ብዛዕባኻ ተዛረብቲ ትግርኛኸ እንታይ ትመኽረና ብዛዕባ ተዛረብቲ ትግርኛኸ እንታይ ትመኽረና ተዛረብቲ ትግርኛ ነው ወይ ተዛረብቲ ትግርኛ ጥራሕ ይኮነ ተዛረብቲ ትግርኛ ማ ኣብ ቋንቋና ኣብ ባህልና ኣብ ስነ ጽባቐና ኣብ ውሽጣዊ ትሕዝቶና ኣብቲ ሌጋሲ ኣብቲ ናትና ዝነበረ ጽቡቕ ነገር ኣብቲ ናይ ወለድና ትምህርቲ ክነድምዕ ከም ዘለና እየ ኣነ ዝመክር ማለት እዩ ንባዕለይ እውን ንሳ እየ ዝመኽራ ኩሉ ግዜ ብሂልን ኣብ ባህላን ወለደይ ኣበው ክመሃር ከም ዘለኒ ኣብ ዓደይ እንታይ ተዘርበን ክፈልጥ ከም ዘለኒ ኣዝዩ ከዓ ፖዚቲቭ ጸላው ዝኾነ ነገር ጥራሕ ክነድህብን ክነትኩርን ከም ዘለናን ኣብኡ ከም ዝግባአናን እየ ማለት እዩ ወዲ መለይ ፀረ ኸዳዓት ንውፊ ከመይ ትገልጾ አንበሳ
ኣንበሳ ንፉዕ ተባዕ ተቃላሳይ ኢለ ንውፉይ ዝገልጾ ማለት እዩ በቃ መግለጺ እንተልኡ ኣንበሳ ዝብል ሕፅር ብዝበለ ንስሪ የኽብሎ ዝደሊ ማለት እዩ ውፉይ ማለት ሓደ ነገር እንድሕር ዳ ጠሚቱ ኣፍታ ዝጠመታ ነገር ኣድሂቡ ኣተኪሩ ዝቕፅል ሰብ ማለት እዩ ሕፅር ብዝበለ መንገዲ ውፉይ ከምዚ ዓይነት ብፍላይ ከዓ ንሰባት እንታይ ደሃለ ሓሳቡ ዝገልጽ ኣዝዩ ብርቱዕን ጎበዙን ሰብ እዩ ማለት እዩ ብጣዕሚ ደስ ዝብል ርእቶታት እዮም ኤንዌይስ ካብቶም ትብኑ ዘለኹም ርእቶታት ተበጊሰ እዩ ናይ ሎማዓንቲ መደብ ነዚ ይመስል ሓሳባትኩም ላይክ እናገበርኩም ትገልጹ ይደሊ ልዋም ቅን ኾነልኩም እየ ዝምነ ቻው ደሕና ቀንዲው ታ